ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና። ንኽትከታተሉና ድማ ንዕድም። ኣብ ቀይሕ ባሕሪ ብዘጋጠመ ምጥሓል ሳብማሪን ሽዱሽተ ሰባት መይቶም። በጻሕቲ ሃገር ዝጸዓነት ሳብማሪን ትሕቲ መሬት እትኣቱ መርከብ ኣብ ግብጺ ጥቓ ከተማ ሁርጓዳ ኣብ ዝርከብ ክፋል ቀይሕ ባሕሪ ብምጥሓላ ሽዱሽተ ሩስያውያን መይቶም። እታ ሳብማሪን ብኣቆጻጽራ እታ ሃገር ከባቢ ሰዓት 10 ድሕሪ ሰዓት ድሕሪ ምጥሓላ ካልኦት 39 ሰባት ምድሓን ከም ዝተኻእለ ሰበ ስልጣን እታ ሃገር ገሊጾም። ትሽዓተ ዝቖሰሉ ኮይኖም ካብኣቶም እቶም ኣርባዕተ ኣብ ኣዝዩ ኣሰካፊ ኩነታት ከም ዘለዉ ይንገር። ካብቶም ዝሞቱ እቶም ክልተ ህጻናት ምዃኖም ማዕኸን ሩስያ ታስ ንሓደ በዓል ስልጣን ሩስያ ብምጥቃስ ጸብጺቡ። ጠንቂ ናይቲ ፍጻመ ዛጊት ክሳብ ሕዚ ዘይተፈለጠ ኮይኑ፣ ሰብ መዚ ምጽራይ የካይዱ ከም ዘለዉ ድማ ይግለጽ ኣሎ። ኣብ ዝሓለፈ ኣዋርሕ ኣብ ቀይሕ ባሕሪ መርከብ በጻሕቲ ክትጥሕል እዚ ካልኣይ ፍጻመ እዩ። ኣብ ሕዳር ኣብ ጥቓ ማርሳ ኣለም ጃልባ ምስ ተገልበጠት ደሃዮም ዝጠፍኡ 11 ሰባት ሞይቶም ተባሂሉ እዩ ዝግመት። እታ ሳብማሪን ንሓያሎ ዓመታት ከም ናይ በጻሕቲ ሳብማሪን ኮይና ክትሰርሕ ምጽንሓ ዝፍለጥ ኮይኑ፣ እዚ መገሻታት ዘካይድ ትካል መራኽብ ንተጓዓዝቲ ኣብ ጥቓ ገማግም ባሕሪ ሁርጓዳ ንዘሎ ዓሚቕ ክፍሊ ባሕሪ ከርእዩ ጉዕዘአን ከም ዘሳልጣ ሓቢሩ። ኣመሓዳሪ ቀይሕ ባሕሪ ኣመር ሃናፊ፣ እቶም ኣብታ መርከብ ዝተሳፈሩ 45 ሰባት ካብ ሩስያን ህንድን ኖርወይን ሽወደንን ምዃኖም ገሊጹ። ሓሙሽተ ግብጻውያን ኣባላት እታ መርከብ እውን ኣብታ መርከብ ከም ዝነበሩ ገሊጹ። ሃናፊ እቶም ዝሞቱ ሽዱሽተ ሩስያውያን ምዃኖም ድማ ሓቢሩ። ክልተ ድማ ሰብ ሓዳር ከም ዝኾኑ ዝገለጸ ኮይኑ፣ ደቆም ድማ ሆስፒታል ከም ዝርከቡ ገሊጾም ኣለዉ። ምርመራ ናይቲ ፍጻመ ይቕጽል እኳ እንተሃለወ፣ ማሕበር ኣካየድቲ መገሻታት ቱሪዝም ሩስያ ኣብ ቴሌግራም ኣብ ዝዘርግሕዎ ጽሑፍ፣ እታ ሳብማሪን ምስ ውሽጣዊ ኣካል ባሕሪ ከም ተላመተት እዮም ዘምልክቱ። ወናኒ ናይታ ሳብማሪን ዝኾነ ትካል ኣብ መርበብ ሓበሬትኡ ከም ዝጠቐሶ ድማ፣ ኣብ ዑደታት ተጓዓዝቲ ክስካብ 25 ትሕቲ ማይ ክጓዓዙ ይፈቅድ። ብኻሊእ ዜናና ድማ፣ መራሕቲ ሱዳንን ግብጽን ኣብ ስምምዕ ክልተኣዊ ዝምድና፣ ዞባውን ኣህጉራውን ጉዳያት ዘትዮም። ሚኒስተር ወጻኢ ጉዳያት ሱዳን ዶክተር ዓሊ ዮሱፍ ምስ ሚኒስተር ጉዳያት ወጻኢ ዶክተር በድር ኣሕመድ ሰፊሕ ርክብ ኣብ ግብጺ ኣካይዶም። ክልቲኦም ሃገራት ብቐደም ተኸተል ኣብ ኣስመራን ካይሮን በብእዋኑ ዘካየድዎ ናይ ምምኽኻር መድረኻት ዘጠቓለለ ክልተኣዊ ጉዳያት ሓባራዊ ኣገዳስነት ዘለዎም ዞባዊ ጉዳያት፣ ብፍላይ ምስ እዋናዊ ምዕባለታት ሱዳን ከምኡ እውን ጸጥታ ቀይሕ ባሕሪ ኣመልኪቶም ዓሚቕ ዘተ ኣካይዶም። ሚኒስተር ጉዳያት ወጻኢ ግብጺ በድር ዓብደላቲ ሎሚ ኣብ ዝሃቦ ጋዜጣዊ መግለጺ፣ ምስ ሱዳናዊ መዘንኡ ዓሊ ዮሱፍ ብተሳትፎ ኩባንያታት ግብጺ ዳግም ህንጸት ሱዳን ዝስራሕ ሓባራዊ ናይ ስራሕ ጉጅለ ንምቅዋም ከም ተስማዕምዑ ገሊጹ። ብኻሊእ ዜናና ድማ፣ ኣብ ማይናማር ዝተላዕለ ምንቅጥቃጥ ምድሪ ንታይላንድ ሓዊሱ ከቢድ ዕንወት ኣስዒቡ። ኣብ ማይናማር 7.7 ከምኡ እውን 6.4 ሬክታር ዝዓቐኑ ምንቅጥቃጥ ምድሪ ከም ዘጋጠመ ጸብጻባት ጂኦሎጂያዊ መጽናዕቲ ኣሜሪካ ገሊጸን። ኣብ ታይላንድ ዕንወት ከም ዘኸተለን ኣብ ካልኦት ቦታታት ናይቲ ዞባ ምንቅጥቃጥ ከም ዝተሰምዐ ይሕበር ኣሎ። እቲ ቀዳማይ ምንቅጥቃጥ ምድሪ ሎሚ ከባቢ ሰዓት 9:30 ብኣቆጻጽራ ምብራቕ ኣፍሪካ ዘጓነፈ ኮይኑ፣ ኣብ ከተማ ሳንጋይን ብ16 ኪሎ ሜትር ርሒቓ ኣብ ትርከብ ቦታ 10 ኪሎ ሜትር ዕምቆት ዘለዎ ከም ዘጋጠመ እቲ ጂኦሎጂካዊ መጽናዕቲ ኣሜሪካ ገሊጹ። ኣብ ጎረቤት ሃገር ማይናማር ድሕሪ ዘጋጠመ ምንቅጥቃጥ ምድሪ ኣብ ባንኮክ ኣብ መስርሕ ህንጻ ዝነበረ ነዊሕ ህንጻ ከም ዝፈረሰ ኣባላት ፖሊስ ንኣሶሼትድ ፕሬስ ሓቢሮም። እቲ ኣብ ማሕበራዊ መራኸብታት ዝተዘርግሐ ቪድዮ ኣብ ልዕሊኡ ሰፍሳፊት ወይ ከዓ ካሬን ዝነበሮ ብዙሕ ዘዳብቡ ህንጻ ኣደሽደሽ ኢሉ ክፈርስ እንከሎ፣ ሰባት ድማ እናኣወዩ እናጎዩ ዘርኢ ቪድዮ እዩ። እቶም ኣባላት ፖሊስ ወሲኾም ድማ ኣብቲ ጥቓ ፍሉጥ ዕዳጋ ቻቱቻክ ዝነበረ ህንጻ ክንደይ ሰራሕተኛታት ኣብ ውሽጡ ከም ዝነበሩ ገና ሓበሬታ ከም ዘየጠቓለሉ ሓቢሮም። ቀጺሉ 6.5 ሬክታር ዝዓቐኑ ምንቅጥቃጥ ምድሪ ዘስዐበ ኮይኑ፣ ካብ ኣባይቶም ወጺኦም ዝጸንሑ ሰባት ምናልባት ካብኡ ዝወጹ ከይህልዉ ኣብ ግዳም ክጸንሑ ዳግም መጠንቀቕታ ተዋሂብዎም። ቀዳመይቲ ሚኒስተር ታይላንድ ኣብ ዘውጸቶ መግለጺ ድማ ነቲ ምንቅጥቃጥ ምድሪ ንምግምጋም ህጹጽ ኣኼባ ጸዊዓ ኣላ። ብኻሊእ ዜናና ድማ፣ ሕብረት ኣፍሪካ ብማእሰርቲ ቀዳማይ ምክትል ፕሬዚደንት ደቡብ ሱዳን ዘስዐቦ ወጥሪ ከም ዘሻቐሎ ኣፍሊጡ። ኣቦ ወንበር ኮሚሽን እቲ ሕብረት መሓመድ ዓሊ ዮሱፍ ኣብ ዘውጽኦ መግለጺ፣ ክልቲኦም ወገናት እቲ ምትፍናን ብምህዳእን መንፈስን ቃልስን ናይቲ ኣብ 2018 ዝተፈረመ ስምምዕ ሰላም ከኽብርዎ ተማሕጺኑ። ኣብ ጁባ ዝርከብ ኤምባሲኣ ክትዓጹ ዝተገደደት ኣሜሪካ ብወገና፣ ፕሬዚደንት ኬር ነቲ ኣብ ልዕሊ ማቸር ዝወሰዶ ስጉምቲ ዳግም ግምት ክግበረሉ ጸዊዓ ኣላ። ብኻሊእ ዜናና ድማ፣ ጀርመን ነቲ ፕሬዚደንት ኣሜሪካ ዝግበር ዘሎ ንግዳዊ ጸቕጢ ኢዳ ከም ዘይትህብ ኣፍሊጣ። ዶናልድ ትራምፕ ኣብ ልዕሊ ካብ ኣውሮፓ ዝእተዋ መኻይን፣ መቀያየሪ ኣቑሑ፣ ተሽከርከርቲ ናይ 25 ሚእታዊት ሓድሽ ወሰኽ ታሪፍ ምውሳኹ ሓያል ግብረ መልሲ ከም ዘድልዮ እታ ብምፍራይ መኻይን ትፍለጥ ጀርመን ገሊጻ ኣላ። ፕሬዚደንት ፈረንሳይ ኢማኑኤል ማክሮን ብወገኑ መጥፍኢ ግዜ ክብል ንስጉምቲ ትራምፕ ነቒፉ። ካናዳ ብወገና ቁጠባዊ መጥቃዕቲ ክትብል ነቲ ካብ 2 ሚያዝያ ዝጅምር ሓድሽ ታሪፍ ኣሜሪካ ተቃዊማቶ ኣላ። ብኻሊእ ዜናና ድማ፣ ፖላንድ ዶባታ ሰጊሮም ዝኣትዉ ስደተኛታት ዕቑባ ንምሃብ ንግዚኡ ከም ዘቋረጸት ኣፍሊጣ። ነቲ እማመ ባይቶ ዝፈረመ ፕሬዚደንት እታ ሃገር፣ እቲ ስጉምቲ ንጸጥታዊ ዶባት እታ ሃገር ንምሕያል ዝውሰድ ምዃኑ ገሊጹ። ብኻሊእ ዜናና ድማ፣ ሓይልታት ምክልኻል ኤርትራ ሓላዊ ዶባቱን ብዲስፕሊን ዝተሃነጸ ሰራዊት ኮይኑ፣ ኣብ ተረርቲ እዋናት ኣብ ድፋዓት ብምዃን ጸላእቲ ኤርትራ ዝከላኸል ደጀን ህዝቢ ኤርትራ እዩ። ኣብ ዝሓለፈ ክልተ መዓልታት ናይ ዓሰብ ተምሃሮ ናብ ድፋዓት ግንባራት ቡሬ ኣብ ዘቕንዕሉ እዋናት ከዓ፣ በቶም ኣብኡ ዝነበሩ ላዕለዎት ሰበ ስልጣናት ሓይልታት ምክልኻል ኤርትራ ከምዚ ኢሎሞም ኣለዉ። ብሓይልና ኢና ንልለ፣ እዚኣ ክትፈልጥዋ ትክእሉ ኣለኩም። በዚ መንገዲ ስለ ዝኾነ ለይቲ ምስ መዓልቲ ተማሂርኩም ሓያላት ተምሃሮ ክትኮኑ ኣለኩም። እዚኣ እያ እታ ኣብዚ ዘሎ ይከኣሎን ዋርሳይን ዝጽበየኩም ካባኻትኩም፣ ንስኹም እተሓይልኩም ጥራይ ኢኹም። እምበር ክንድዚ ተሪፎም ኣለዉ፣ ክንድዚ ቢሎም ኣለዉ፣ ክንድዚ ኮይኖም ኣለዉ፣ ዓመት ጽዒርኩም ተሪፎም ኣለዉ ክትበሃሉ፣ ወለዲ ይሕጎስ፣ ሃገር ኣይሕጎስ፣ እቲ ሓለዋ ኮይኑ ዘሎ ኣብዚ እውን ኣይሕጎስ። ስለዚ ናትኩም ሓያል ጻዕሪ የድልየኩም ማለት እዩ። መንፈዓት የድልየኩም። ሃገር መን ክሃንጻ? ብፍልጠት እያ ትህነጽ ሃገር። ፍልጠት ደየለ ይህነጽ እዩ። ፍልጠት ዘይብልካ ይህነጽ እዩ። መንግስቲ ከዓ ብፍልጠት ምዃኑ ስለ ዝፈልጥ፣ ብምምሃር ምዃኑ ስለ ዝፈልጥ፣ ኩሉ ክግበር ዝኽእል ትሕቲ ቅርጺ ኣዋዲድዎ ኣሎ። ከምኡ ስለ ዝኾነ ናትኩም ድልውነት ከምዚ ቀዲሙ ክጥቀስ ጸኒሑ ናትኩም ድልውነት እሓትት ማለት እዩ። ኣብዚ ተሊኩም ርእይቶ ወይ ሕቶ? ብኻሊእ ዜናና ድማ፣ መንግስቲ ኤርትራ ጸገም ኤሌክትሪክ ሓንሳእን ንሓዋሩን ንምፍታሕ ኣብ ዝገብሮ ዘሎ ጻዕርታትን ምርብራብን ኣብ ውሽጢ ሓደ ዓመት ዘይመልእ ንመላእ ኤርትራ ተጠቃሚ ኤሌክትሪክ 100 ን100 ንምዝርጋሕ ተቓሪቡ ኣሎ። ኣስመራ፣ ደቀምሓረ፣ መንደፈራን ከረንን፣ ተሰነይ፣ ባረንቱ፣ ኣቆርደት፣ ባጽዕን ዓሰብን ዓዲ ዃላን ወዘተ ኣብ ዝሓለፈ ሽዱሽተ ወርሒ ምሉእ ምሉእ 24 ሰዓት ብዘይ ምቁራጽ ተጠቀምቲ ኮይነን ኣለዋ። ከም መቐጸልታ እዚ ከቢድ ዕማም ንኡስ ዞባ ማይ ዓይኒ፣ ንኡስ ዞባ ጾሮናን ንኡስ ዞባ ዓዲ ቀይሕን ንኡስ ዞባ ሰንዓፈን ናይ 24 ኤሌክትሪክ ንምርካብ ዝህነጽ ዘሎ ስራሕ ምስ ኩሉ ተጻብኦታት እገዳን ተጻዊሩ እዩ። ንንኡስ ዞባታት ሰንዓፈ፣ ዓዲ ቀይሕ፣ ጾሮናን ማይ ዓይኒ ኣገልግሎት ዝህብ ኣብ ሰለስተ ገጻት ዝትግበር ዘሎ መከፋፈሊ ሓይሊ ኤሌክትሪክ 95 ሚእታዊት ከም እተዛዘመ ተገሊጹ። ነቲ ስራሕ ዝመርሕ ዘሎ ኢንጂነር ዑቕባ ገብርኤል ከሰተ ንኤሪና ኣብ ዝሃቦ ሓበሬታ፣ ምንጪ ናይቲ መከፋፈሊ ነቑጣ ካብ ሕርጊጎ ተበጊሱ ብደቀምሓረ ዝሓልፍ መስመር ከም ዝኾነ ብምጥቃስ፣ ተሪፉ ዘሎ ስርሓት ምስ ተጻፈፈ ኣገልግሎት ከም ዝጅምር ኣረዲኡ። ካብ ኩባንያ ልምዓትን ህንጸትን ባድመ ኢንጂነር ገብረሂወት ርእሶም ብወገኑ፣ እቲ ስራሕ ምስ ኮርፖሬሽን ሓይሊ ኤሌክትሪክ ኤርትራ ብምትሕብባር ዝዕመም ዘሎ ምዃኑ ብምጥቃስ፣ ኣብ ውሽጢ ሓደ ዓመት ከምዚ ዝበለ ዓቢ ፕሮጀክት ምትግባሩ መርኣያ ተጠርዩ ዘሎ ናይ ምግባር ዓቕሚ ከም ዝኾነ ሓቢሩ። ምስዚ ኣብ ዝተኣሳሰር ዜና፣ ህዝቢ ምምሕዳራት ከባቢ ሃዳሙ፣ ዑናቡር፣ ሓይነባ፣ ሕሽመለ፣ ተኾንዳዕ፣ ማእለውያ፣ ደርዓን ኣውሃንን ኣብ ስራሕ ተዋፊሮም ንዘለዉ ኣባላት የተባብዑ ከም ዘለዉ ወኪል ኤሪና ኣፍሊጡ። ሓይሊ ኤሌክትሪክ ቅድመ ኩነታዊ ጠለብ ሃገራዊ መደባት ልምዓት ብምዃኑ፣ መንግስቲ ኤርትራ ነቲ ዝጸንሐ ንኡስ ምንጭታት ሃገራዊ ቀረብ ክብ ንምባልን ዘላቒ ንምግባሩን ናይ ቀረባ፣ ማእከላይን ርሑቕን እዋን ውጥናት ሓንጺጹ፣ ረስናዊ፣ ንፋሳዊ፣ ጸሓያውን ካልእን ምንጭታት ንምውዳድ ብዕቱብ ይሰርሕ ከም ዘሎ ዝፍለጥ እዩ። ኣካያዲ ስራሕ ፕሮጀክት ምምሕያሽ መደባት ኤሌክትሪሲቲ ኢንጂነር ኣብርሃም ዙብኣይ ንኤሪና ብዝሃቦ ሓበሬታ፣ ሸፈነ ሃገራዊ ጠለብ ክብ ንምባል ኣብ ወርሒ ሕዳር 2021 ዝተበገሰ ፕሮጀክት ሰለስተ ገጻት ከም ዘጠቓልል ብምጥቃስ፣ ኣብ ደረጃ ምጽፋፍ ዝርከብ ካልኣይ ገጽ ኣብ ቀረባ ግዜ ምስ ተዛዘመ ናይ 24 ሰዓታት ኣገልግሎት ክወሓስ ምዃኑ ገሊጹ። ዝኸበርኩምን ዝኸበርክን ተኸታተልትና፣ ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ጸናሕኩም ይመስሉ ነይሮም። ኣብ ዝቕጽል ብኻልኦት ሓበሬታ ክሳብ ንራኸብ፣ ሰላም እናተመነና በብዘለኹሞ ሰላም ንዓኹም ይኹን። ሰላም።